يا الطاش يا المعنى، خط بكتابك بترحيب لو سرابك ليلك وجنة. السلام عليكم ورحمة الله وبركاته. እዚ ሳልሳይ ደርስ ንቕጽል ኣለና። تدريب الثاني، تدريب الأول ወሲድና፣ ሕጂ تدريب الثاني። تدريب الثاني እንታይ ዝነግረና ዘሎ? تدريب الثاني ቃል ህበና ኣሎ። እዚ ቃል ከነንብቦ ኣለና። ዳሕራይ ድማ ንዕኡ ዝመስል ካብዚአን ሰለስተ ቃላት ክንመርጽ። ሼክ፣ ኡስታዝ፣ تدريب الثاني ካልኣይ ልምምድ ማለት ድዩ? እታ ثاني ካልኣይ ማለት እዩ። الثاني ካልኣይ፣ እወ። ድማ ልምምድ። እወ፣ تدريب الثاني። ኩሉ ሻዕ እዚ ክድገም እዩ። እዚ تدريب الثاني፣ تدريب الأول ክንፈልጦ ኣለና። تدريب الثاني ካልኣይ ምልምድ። الأول፣ الأول ቀዳማይ፣ الثاني፣ الثالث፣ الرابع፣ الخامس፣ ከምኡ ኢልና ክንቕጽል ኢና። تدريب الثاني ካልኣይ ምልምድ። التدريب الثاني። እንሀለ ሕጂ እዚ ቃል ሂቡና ኣሎ። ከነንብቦ ኣለና። ዳሕራይ ድማ ምስኡ ዝኸይድ ኣየነይቲ ወርድስ ወይ ቃል ምስዚ ዝኸይድ። ሕጂ መን እዚኣ ክንብበለይ ይኽእል? تدريب الثاني። ናይ ግድን تدريب ክበሃል እንከሎ ተሳታፍነት ናይ ተምሃራይ ክህሉ ኣለዎ። መን ከንብብ ይኽእል እዚ? صندوق. صندوق። ኦኬ፣ ሕጂ صندوق፣ ምስ صندوق ትኸይድ ቃል ኣየነይቲ እያ ማች ትገብር? እዚኣ ድያ? እዚኣ ሳልሰይቲ። እወ፣ ንህለት ከምኣ ሳድ ኣብዚ ኣሎ፣ ሳድ ኣብዚ ኣሎ። ኑን እንህለ ስኩን፣ ኑን ኣብዚ ድማ። ዳል እንህለ ኣብዚ ዳል፣ ዳል ኣብዚ። ዋው፣ ስንዱ፣ እዚኣ ዋው፣ ዋው ኣብዚ ኣላ። ቃፍ፣ ቃፍ። ሕጂ እዚኣ እያ ትኸይድ ምስኣ صندوق። እዚኣ ጠባሺር እያ፣ እዚኣ ቢጣቃ እያ፣ ኣይትኸይድን እያ። صندوق ማለት እንታይ ማለት እዩ? صندوق. صندوق። ኣብዚ ኸ ሕጂ ኣብ ካልኣይ ንኺድ። እዚ ወዲእናዮ። እዚ ኩሉ ተወዲኡ ማለት እዩ። ኣብዚ ካልኣይ ንኺድ ሕጂ። እንሀለ መን ከንብበለይ? مكتبة. مكتبة። ኣየነይቲ እያ ሕጂ مكتبة? ካልኣይቲ። ካልኣይቲ። ሕጂ ከይንደናገር ኢኻ። ኩሉ ካፍ፣ ሚም እንሀለ ኣብዚ ኣሎ፣ ሚም ኣብዚ ኣሎ። ካፍ ኣብዚ ኣሎ፣ ካፍ ኣብዚ ኣሎ። እቲኣ ሓንቲ ፍልይቲ ዝኾነት ኣብዚኣ እታ مكتبة፣ مكتبة። ኣብዚ ኸ مكتب፣ እዚ ኦፊስ እዩ፣ مكتب። ኣብዚ ኸ كتاب፣ መጽሓፍ እዩ። ሕጂ ሪኻ ካብ ሓደ ወርድስ ብዙሕ ዓይነት ኣብ ዓረብ ኣብዚ ኣሎ። ሕጂ ብኸምኡ እዮም ድማ ዝብሉ ድማ እቲ لغة عربية ስትሮንግ لغة ምዃና፣ ካብ ሓደ ፍዕል ሸውዓተ ሽዱሽተ ዓይነት ቃላት ይፈላለ ካብኡ። ካብ كتب ሕጂ كتب، يكتب، كتاب، كاتب، مكتب، مكتبة፣ በብዓይነቱ እንታይ ሽሙ ኣሎ። ካብ ሓደ ሩት፣ ሰለስተ ሩት እዩ እቲ፣ ካፍ ታእ ባእ እዩ እቲ ሩት ናይቲ ወርድስ። ግን ካብኡ ብዙሕ ዓይነት ከነፍሪ ንኽእል። ኣብዚ ኸ ሕጂ? ሕጂ ኸ? ኣብዚ ኸ? መን የንብበለይ እዚኣ? السلام عليكم أم رشاد. وعليكم السلام ورحمة الله وبركاته. ኦኬ፣ خريطة. خريطة، أيوة. خريطة. خريطة ምስታ መጀመርታ ዘላ ምርጫ። ኦኬ። እሙ ረሻድ፣ ተወሳኺ እዚኣ ኸ እንታይ እያ? ኩላትክን ኣንብባ ሕጂ። خريطة ቀዳመይቲ ምዃና ፈሊጥና። ሕጂ እዚኣ ንወስኽ። ምስ ዋ ክውስኸላ ማለት ኖ፣ ብደይ ዋ፣ ከም ዘላታ፣ ከም ወርድስ። ኦኬ። خريطة، حقيبة. أيوة. حامل. እወ፣ حقيبة ማለት እንታይ? حقيبة ቦርሳ። ቦርሳ። እዚኣ ኸ حامل ከ? حامل ድማ ክልተ ትርጉም ኣለዎ። حامل ኣብዚ ዘገድሰና ኣብዚ ኣብዚ حامل ተሰካሚ። ተሰካሚ። ሰብኣይ ማለት እዩ። حامل ተሰካሚ። ወይ ድማ እታ ሽሙ፣ እቲ እንታይ ሽሙ፣ እቲ ኖ፣ حامل እቲ እንታይ ሽሙ፣ ወይ ድማ እቲ ምሽ ኣሎ ሃንገር። ሃንገር። ሃንገር፣ ሃንገር፣ እወ። ኣቡ ዓብደላ፣ ኣቡ ዓብደላ፣ ሃንገር ብትግርኛ እንታይ ንብሎ? حامل ርኢናዮ ኢና እቲ ስእሊ ግን። ተሰካሚ። ተሰካሚ፣ ተሰካሚ ናይ ተሰካሚ ናይ ክዳውንቲ። ኦኬ። ወይ ድማ ተካባኖ። ተካባኖ። أيوة። ሕጂ خلاص፣ እዚ ሕጂ ተካባኖ፣ ሃንገር፣ ተሰካሚ፣ ኩሉ ሕጂ በብዓይነቱ ብትግርኛ ፈሊጥና ኣለና። ግን ኩሉ ሻዕ ክንሕዛ ዘለና حامل ተሰካሚ፣ ብዓረብ حامل፣ حامل ናይ خريطة ክኸውን ይኽእል፣ حامل ናይ ክዳን ክኸውን ይኽእል፣ حامل ኣብ ካልእ ድማ ካልእ ተርጉም ኣለዋ። ኣብዚ ሕጂ መን የንብበለይ እዚኣ? እዛ ምንሽሙ ዘላታ፣ ኦኬ። ናፊዘቱን። ናፊዘቱን፣ ኦኬ። እዚ ኸ ሕጂ? ባብ፣ ባብ። ባብ ወይ ባቡን። ጠጠው ትብል እንተ ደሊኻ ባብ ትብል። ባቡን ወይ ባብ። ኣብዚ ኸ? መሳሐቱን። ኣይዋ፣ መሳሐቱን ወይ መሳሐ። ኣብዚ ኸ? ሕጂ ኣይነይቲ እያ ምስዚኣ ትኸይድ? ምስዚኣ ናፊዘ። ካብዚአን ሰለስተ። ባብ። ባቡን። ኖ፣ ኖ፣ እዚኣ ናፊዛ እያ፣ ምሽ? እዋ። ሕጂ ምስዚኣ ናፊዛ ትኸይድ፣ ከምኣ ተመሳስል፣ ሓደ፣ ክልተ፣ ሰለስተ። ከምኣ ትመስል። ናፊዘቱ። እዚኣ እያ ናፊዛ። ናፊዛ ማለት እንታይ ማለት እዩ? ፍኒስትራ። ኦኬ፣ ባብ ከ? ማዕጾ። መሳሓ ከ? መደምሰስ ሰሌዳ። ኣነ ንምንታይ የደጋግሞ ኣለኹ? ነቲ ካልእ መሰለን ዘይሓፈዘ ወይ ክሳብ ሕጂ እቲ ቃላት ሓድሽ ንዕኡ ዝኸውን ሞር ንኽፈልጥ ሞር ፕራክቲስ ማለት እዩ። ከይትስልችዎ። ኣብዚ ኸ? መን የንብበለይ እዚኣ? ቀልጢፍና እቲ ግዜ ኣብ ካልእ ክነኣቱ፣ ብዙሕ ግዜ ከየጥፋእና። ኦኬ። መቕዓድ፣ መቕዓድ። መቕዓድ ወይ መቕዓዱን። ኩሉ ሻዕ ወይ ብስኩን ወይ ብተንዊን። መቕዓድ፣ መቕዓዱን። ኦኬ። እንሀላ። ሕጂ ኸ ምስ መቕዓድ ትኸይድ ኣየነይቲ እያ? ምስ መቕዓድ ትኸይድ እታ ካልኣይቲ። እዚኣ ካልኣይቲ። ኦኬ። መቕዓድ ማለት እንታይ ማለት እዩ? ኮፍ መበሊ። ኣይዋ። ኮፍ መበሊ። ኣብዚ ኸ እንታይ ማለት እዩ እዚ? ኩርስዩን፣ በርዱ ሳሎን ኮፍ መበሊ። መቕዓድ ከም ሳሎን እዩ። ኩርሲ፣ ከም ሰድያ። ከም ሰድያ ኩርሲ። ኣዮ። ሕጂ እዚ ኸ? ስንዱቁን። ስንዱቁን ወይ ስንዱቅ። ስንዱቅ ማለት? ሰንዱቅ ማለት። ስንዱቅ፣ ሳንዱቅ። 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 ኣብዚ ኸ ሕጂ መን የንብበለይ እዚኣ ናይ መጨረሽታ? እዚ ሕጂ ብተድሪብ ሳኒ ኢና ዘለና። ኣብ ተድሪብ ሳልስ ክንኣቱ ንስተዕጅል። ኩርስዩ። ኩርስዩን ወይ ኩርሲ። ሕጂ ኣብቲ ኣየተል ኩርሲ ብኸምዚኣ ኣየተል ኩርሲ ሱረት ኣልበቀራ ወሲዐ ኩርስይሁ ሰማዋት። ኩርሲ፣ ኩርሲ። ሕጂ ኩርሲ ኣብዚ ኸ መን የንብበለይ እዚኣ? እዚኣ መን የንብበለይ? እዚ ኩርሲ፣ እዚኣ ኸ? ኩራሰቱን። ኣይዋ፣ ማሻኣላህ። ሹፍ፣ ንሱ ንኸጋግየካ ተመሳሳሊ ዎርድስ፣ ኩርሲ፣ ኩራሳ። ኣብዚ ኸ? The same። ኩርስዩ። ኩርስዩ ነው። እዚኣ እያ ኩርስዩ። ኣብዚ ኸ? መክተብ። ኦኬ፣ ሕጂ ኩርሲ ፈሊጥና። ኩራሳ ማለት እንታይ? ካብቲ ዝሓለፈ ቀዳማይ፣ እ? ኩራሳ ጥራዝ። ጥራዝ፣ ኣይዋ። መክተብ ከ? መክተብ፣ መክተብ መጽሓፍ። ኖ፣ መክተብ ኦፊስ እዩ። መክተባ፣ መክተባ፣ እቲ ላይብረሪ ወይ ሸልፍ። መክተብ ከምዚ ኦፊስ ማለት እዩ። ኦፊስ። ወይ ድማ መክተብ፣ እቲ መክተባ፣ መክተብ እቲ ንጽሕፈሉ እንታይ ሽሙ? ወይ መክተብ ድማ ኦፊስ ማለት እዩ። መክተባ ሸልፍ፣ እንታይ ሽሙ? ሸልፍ ናይ ወይ ላይብረሪ መክተባ ትብል ትኽእል፣ ወይ ድማ ነቲ ናይ ጥራዝ ንገብረሉ ሸልፍ መክተባ። መክተብ ክልተ ዓይነት እዩ። መክተብ ኦፊስ ክኸውን፣ መክተብ ክኸውን ኦፊስ፣ ወይ ድማ መክተብ እቲ እንጽሕፈሉ ዓቢ ቼር ወይ ኩርሲ፣ ኣብ ኦፊስ ዝርከብ መክተብ። ሕጂ ንኺድ ኣብ ተድሪብ الثالث، التدريب الثالث، ثاء، التدريب الثالث، ሳልሳይ ምልምድ፣ ሳልስ። ኩሉ ሻዕ ረኣዩ እዚ። الأول ኢልና፣ الثاني، الثالث، التدريب الثالث። ኣ፣ ታ፣ ላም ኣየንብባን እየ። التدريب፣ ኣ ኢለ ድማ الثالث፣ الثالث። ሕጂ እዚ ሕጂ ተድሪብ ሳልስ ከም ዝረኣናዮ ኣብቲ ናይ ቀዳማይ ተድሪብ፣ ኣብቲ ናይ ቀዳማይ ደርስ፣ ሓርፍ፣ ኣብ ሓርፍ ዘተኩር እዩ። ኣየናይ ሓርፍ ከመይ ጌርና ከም ፕሮናውንሴሽን ከም ንገብሮ፣ ኣብዚ ሕጂ ጣእ፣ ጣእ ካብቲኦም ሕሩፍ ናይ ኣሊፍ ባእ፣ ጣእ፣ ጣእ፣ ዛ ኣሎ። ጣእ፣ ጣእ። ሕጂ እቲ እንግሊሽ ስፒከር እንተኾይኑ ሰብ ጣእ ትኸብዶ እያ። ታእ ኢሉ እዩ ዘንብባ። ተባሺር ይብል፣ ካብ ጠባሺር። ግን ተባሺር እንተኢልካ ካልእ ማዕና፣ ካልስ ጠባሺር ዘይኮነ ካልእ ማዕና። ተባሺር ማለት ከምዚ ቡሽራ ካብኡ ዝመፀ ወይ ፅቡቕ ወረ ማለት ተባሺር። ኣብዚ ግን ጣ እንተ ኢልካ ካልእ ማለት እዩ። ጠባሺር፣ ጠባሺር፣ ጠባሺር ማለት እንታይ እዩ? ኩርሽ። ኩርሽ። ሕጂ ጣ ፈትሓ፣ ባ ፈትሓ፣ ጣ ባ። ሕጂ ኩሉ ሻዕ ፈትሓ እንተኮይኑ ሓፂር እንታይ ሽሙ እዩ? ጣ ኢለ እየ ዝኸይድ። ጣ ኣይበልኩን። ጣ። ኣብዚ ድማ ባ። ግን ኣብዚ ሕጂ ባ ኢለ ጠጠው ኣይብልን እየ። ኣለፍ ስለ ዝመፀ እንታይ ክብል እየ? ኣብዚኣ ጣ ኩዊክ፣ ለስ ዛን ሰከንድ ጣ። ኣብዚ ኸ ግን ባ፣ ጣባ፣ ጣባ። ኣብዚ ኸ ሺን ከስራ ኣሎ። ድሕሪ ከስራ ያእ ስለ ዝመፀ እዚ ድማ ነዊሕ እዩ። ሺ፣ ጠባሺር፣ ጠባሺር፣ ጠባሺር። ኣለፍ ተዘይህሉ እንታይ ምበልኩ ነይረ? ጠበሽር፣ ጠበሽር። ወይ ድማ ያእ ተዘይህሉ ጠብሽር። ግን ጠባሺር። ኣብዚ ኸ ቢ ጣ ኣለፍ መፂኡ ድሕሪኡ ቢጣቀቱን። ኣብዚ ኸ ኸሪጠቱን። ኣብዚ ኸ ምስ፣ ምስ ጠጠው ምስጠረቱን። ሕጂ ጣ ከመይ ጌርና? ጣ ኣብ መጀመርያ ከምዚ ይፀሓፍ፣ ኣብ ማእኸል እንተመፂኡ፣ ቅድሚኡ ሓርፍ እንተመፂኡ ከምዚ፣ ኣብዚ ድማ ጣ ብዙሕ ተቕይር የብሉን። ጣ ዘሴም እዩ። ከምዚ ኩሉ ሻዕ ዋላ መጀመርያ ዋላ መጨረሻ ሓደ ዓይነት ፀሓፍ። ቃፍ ከ? ቃፍ እንሀለ ቃፍ ከምዚ ጌርካ ዕፅፍ ኣቢልና እዚኣ ከርቭ ምስዚኣ ኤግዛክትሊ ምስዚኣ ቃፍ፣ ምስዚኣ ስኩን፣ ምስዚኣ ዜሮ ዓይነት ምስኣ ጠጠው ኣቢልናያ። እንተ ደኣ መጀመርያ መፂኣ ቃፍ፣ እዚ ከርቭ እዚ ይፀሓፍን እዩ። ከም ዋው ኢና ንገብሮ። ቃፍ ፅሒፍና ትኽ ኢልና ከም ዋው ትኽ ነብሎ፣ ዳሕራይ እቲ ሓርፍ ምስኡ ዝመፅእ። ኣብዚ ሕጂ ረኣዩ። ሓቂበቱን። ሓ ቃፍ እንሀለ ካልኣይ መፂኡ ሓርፍ፣ ድሕሪ ሓ መፂኡ። ኣይዓፀፍክዎን ብዙሕ። ከምዚ ከርቭ ኣይገበርክዎን። ለኣኑ ድሕሪኡ ያእ ስለ ዝመፅእ ናይ ቦታ ናይ ያእ። ሓቂበቱን። እዚ ሕጂ ተድሪብ ሳልስ ኩሉ ሻዕ ደፍተር እንተሎ ምፍታን ምፅሓፍ። ለኣኑ ፅቡቕ እዩ። ፅቡቕ ገይሩ ዘምህረና እዩ። ሓቂበቱን። ኣብዚ ኸ ስንዱቅ ኣብ መጨረሽታ ቃፍ ከም ዘላታ ነውርዳ። ስንዱቅ ምስታ ከርቭ ናታ ዕፅፍ ነብላ። ፈውቀ። ሕጂ መን ይነግረኒ ፈውቀ ማለት? ኣብ ላዕሊ። ላዕሊ፣ ኣይዋ። ዘርፍ፣ ዘርፍ መካን፣ ናይ ቦታ እትነግር ቃል እያ። ፈውቀ። ኣብዚ ኸ ቢጣቃ ማለት? ታሴራ። ታሴራ። ሕጂ ባእ ረኣዩ። ሰለስተ ሓርፍ ሂቡና ኣሎ። እዚ ጣእ፣ ቃፍ፣ ባእ። ባእ ሕጂ ባእ ንበይና ኣብ መጨረሽታ እንተ ደኣ ኮይና ከምዚ ክትመጽእ እያ። ኣብ መጨረሽታ ሓርፍ እንተ ኮይና፣ ኣብቲ ከሊማ ናይ መጨረሽታ ሓርፍ እንተ ኮይና ከም ዘላታ ነውርዳ። ኣብ መጀመርያ እንተ ኮይና ግን እዚኣ ዕጽፍ፣ እዚኣ ራይት ሳይድ ከም ዘላታ ንጻሕፋ ከምዚ ኢልና። ኣብዚኣ ግን ኣይንጻሕፋን ኢና። እዚኣ ክንድምስሳ ኢና በዚ፣ ለኣኑ ካልእ ሓርፍ ምስኣ ስለ ዝመጽእ። እንሀለ ሕጂ መን የንብበለይ እዚኣ? ባብ። ባብ። ኣብዚ ኸ? ጠባሽር። ጠባ፣ ኖ፣ ጠባ፣ ያ፣ ኣንብባ ነዚኣ ያ። ጠባ። ጠባሺር። ኣይዋ። ናው፣ ማሻኣላ ዓለይክ። ጠባሺር። ቢኮዝ ጠባሽር እንተ ኢልካ ነዚኣ ያ ኣውዲቕካያ ማለት እዩ። ስራሓ ጠጠው ኣቢልካ። ጠባሺር። ኣብዚ ኸ? ሓቂበቱ። ኣይዋ። ማሻኣላ ዓለይክ። እዚኣ ኸ? መክተበቱን። ኣይዋ። ኩሉ ሻዕ ሓደ፣ ሕጂ ርአ፣ ሓርፍ ሚም፣ ካፍ፣ ታእ፣ ባእ፣ ንፍቀዶ። ዋሕድ፣ እትኒን፣ ተላተ፣ ኣርበዓ፣ ኸምሰ ሓርፍ። እዚኣ መክተባ ካብ ኸምሰት ሕሩፍ። ኸምሰት ሕሩፍ እንተኾይና እሞ፣ እንተነዊሑና እቲ ምንባብ ኣብ ስኩን ጠጠው ንብል። መክተበቱን። ኣብ ስኩን ጠጠው እንተኢልካ ፋሕ ኣይብለካን እዩ። መክተበቱን። ኣብዚ ኸ? ቢጣቀቱን። ኣይዋ፣ ማሻኣላ። እዚ ሕጂ ሓእ፣ ሓእ ድማ ንበይኑ ዓይነት ኣጸሓሕፋ ኣለዎ። ሓእ፣ ጂም፣ ኻእ ሓደ እየን ዝመስል። ሕጂ እንተ ደኣ ኣብ መጨረሽታ ኮይኑ ከም ዘሎ ኣብቲ ኣሌፍ ባታ ንሪኦ ከም ዘሎ ነውርዶ ማለት እዩ። ኣብ መጨረሽታ ሓርፍ እንተ ኮይኑ ኣብቲ ጁምላ፣ ኣብቲ ከሊማ። እንተ ደኣ ኣብ መጀመርያ ኮይኑ ግን እዚ ኩሉ ይድምሰስ፣ እዚ ታሕቲ ዘሎ ይድምሰስ። ከምዚ ጌርካ ስሕብ ተብሎ፣ ትኽ፣ ከምዚኣ። ኣብ መጀመርያ ወይ ኣብ መንጎ እንተ ኮይኑ እዚ ወገን እዚ ኩሉ ይድምሰስ ማለት እዩ። ኣብ መጨረሽታ እንተ ኮይኑ እዩ ከምዚ ዝወርድ። ሕጂ እዚ ናይ ጽሕፈት ፅሕፈት መላመዲ እዚ ተድሪብ ሳልስ። መን እዮም በለይ እዚ ሕጂ? حامل. ሓምል፣ ኣይዋ። حقيبة. ኣይዋ። مساحة. ማሻኣላህ። ሕጂ ንፈልጦ ኢና ማለት እዩ። ሓምል እንታይ ማለት እዩ? መሰከሚ። መሰከሚ። ሓቂባ? ቦርሳ። ቦርሳ። መሳሓ? መደምሰስ። ኦኬ፣ ሕጂ ተድሪብ ሳልስ ተወዲኡ ማለት እዩ። ተድሪብ ሳልስ እንታይ ዝነግረና? እቲ ሓርፍ ከመይ ጌርና ከም ንፅሕፎ፣ ከመይ ገይሩ ከም ዝለግብ፣ መዓስ ከም ዘሎ ነውርዶ፣ መዓስ ኢና እቲ ዓይነት ኣፀሓሕፋ፣ ጣእ ሂቡና፣ ቃፍ ሂቡና፣ ባእ ሂቡና፣ ሕጂ ሓእ ሂቡና። ኣርባዕተ ሓርፍ ሂቡ፣ ኣርባዕተ ድዩ? ዋሕድ፣ ትኒን፣ ተላተ፣ ኣርባዕተ ሓርፍ ኣፀሓሕፋ ናቱ ነጊሩና ኣሎ። ከመይ ገይሩ ከም ዝፀሓፍ ኣብ መጨረሽታ፣ ኣብ መጀመርያ። ሕጂ እንታይ እዚ ንክፅሕፍ ዝደሊ ሰብ ሞር ቀስ ኢሉ ምስ ጁምላ ምስ ከሊማ እንዳሃበ የምህረና ኣሎ ኣፀሓሕፋ። ሕጂ ንኺድ ኣብ ተድሪብ ኣራብዕ፣ መበል ራብዓይ ልምምድ። ኣተድሪቡ፣ ኣተድሪቡ፣ ኣብ ስኩን ጠጠው ምባል ነቲ ምንባብ ቀሊል እዩ ዝገብሮ። ኣተድሪቡ ኣራቢዑ። ራብዓይ ተድሪብ እንሀለ ሕጂ። ሕጂ ስእሊ በና ኣሎ። ኣብዚ ስእሊ እንሀለ፣ እዚ ስእሊ እንሀለ። እዚ ድማ ርኢና ከነንብብ። እንታይ እዚ ሕጂ? መን የንብበለይ እዚኣ? ኩላ እዚኣ ጅምላ። صندوق. صندوق. صندوق فوق مكتب. أيوة، صندوق فوق مكتب. فوق مكتب. أيوة. እዚ ኸ صندوق ተርጉመለይ። صندوق فوق ማለት እንታይ ብትግርኛ? እቲ I mean፣ እወ፣ ኣብሽር። صندوق ልዕሊ ልዕሊ ጣውላ ኣሎ። ልዕሊ ጣውላ ኣሎ። ኣይወ፣ صندوق فوق مكتبة። እዚ ኸ ሕጂ፣ እዚ መን የንብበለይ እዚኣ ጅምላ? سبورة فوق حملة. فوق سبورة. سبورة فوق ኖ፣ حملة. እዚኣ ስኩን የብላን፣ ከም ዘላታ ተንብባ። እዚኣ ናይ ቦታ ትነግረና ቃል። سبورة. سبورة فوق. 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 ያ፣ ስኩን ኣይትግበረላ እዚኣ፣ ቢኮዝ እንተ ደኣ ስኩን ጌርካላ ካልእ፣ ኣብ ካልእ ከይተእትወና። سبورة فوق. فوق حاملة. حاملة. ወይ ስኩን ወይ ተንዊን። እንታይ ትብል? سبورة فوق. حامل ወይ حامل። حامل፣ ኣዎ። ኦኬ። ጀስት ነቲ ጅምላ። سبورة فوق حامل ወይ سبورة فوق حامل። ኦኬ። ኖ፣ سبورة فوق حامل። ኦኬ፣ حامل። ስኩን فوق حامل። ኦኬ፣ ኣብዚ ኸ? قلم فوق كتاب. قلم فوق كتاب. ሕጂ እቲ እንተ ደኣ ኣብቲ ናይ ግራመር፣ ወላ ዲብ እንተ ዘይኣተና፣ ኣብቲ ዘረባ፣ ኣብቲ ጅምላ፣ ክርድኣና ዝግባእ ከይንርስዖ፣ ኩሉ ሻዕ ድሕሪ እንተ ደኣ ፈውቃ፣ ድሕሪ እቲ ናይ ቦታ ትነግር ቃል ዝመጽእ ዎርድስ፣ ኩሉ ሻዕ ከስራ ክህልዎ ኣለዎ መጨረሽታ። እዚኣ ከም ሩል ንውሰዳ። ክንጽሕፋ የብልናን፣ ግን ከም ሩል ኣብ ርእስና سبورة فوق حامل። لأن ድሕሪ ዘርፍ መካን መጅሩር ክኸውን ኣለዎ። በስ ዳሕራይ ክንመጽእ ኢና ኣስፊሕ። قلم فوق كتاب። ኦኬ። ኣብዚ ኸ? كتاب። ሕጂ መን የንብብ እዚ? ተፈደሉ፣ ሰሪዕ፣ ቀልጢፍና ኣብቲ ካልኣይ ኤክሰርሳይዝ ክንኣቱ። قلم قلم فوق كتاب. أيوة، قلم فوق كتاب. ኦኬ። كتاب فوق مكتبة. فوق مكتبة. أيوة، فوق مكتبة. لو سرابك ليلك وجنة بالدجا في الليل تسريب. واسأل عنا له منا، قل علامات تدريب. مدعيكم غايب عنا، والحكم ميوز في الغيب. ينبغي الإنسان يتأنى ويحكم بأحكام مصيبة. لا تحسب الحكمة. حفنا منه، إن نصف ناخذ ونعطي به، سو يميل وبلغه عنا بالسلام وألف ترحيب. يبيض وش المعنى، خط بكتابك بترحيبه. لو سرى بك ليلك وجنة، جا في الليل تسريب. ريض يا الطالش يا المعنى، خط بكتابك بترحيبه. لو سرى بك ليلك وجنة، بالدجا في الليل تسريبه. بلغ المهموم ما تهنى، سهر الليل يهاذيبه، يشغله بالفكر والظن، مكر وسواس ولا عيب، حزن في قلبه مخاف انه دون ناس خايف تعيب.